ብሓንሳብ ክሰርሕ ህዝብና ክነድሕን እንዲ ነይሩ። እቲ ውፅኢት ደምዳሚ ኣዋጅ ናይቲ ዝቐነናዮ ስራሕ ክንሰርሖ ዝቐነና ውፅኢት ሓውና ብርሃነ ከንብበልና እዩ። ሕራይ ሞ፣ ውሳኔ ዓለም ለኻዊ ዋዕላ መንእሰያት ስቶክሆልም። ንሕና ኤርትራውያን መንእሰያት ካብ 24 ክሳብ 26 ነሓሰ ኣብ ስቶክሆልም ሽወደን ስጡም ስምረት ንሓድሽ ሓርነት ኣብ ዝብል ኣርእስቲ ዝተጋባእና፣ በቲ ከካብ ቦታና ተመያየጥናን ተላዚብናን ናይ ስምረት ሓሳብ ሒዝናዮ ዝመጻና መሰረት ምግባር፣ ኩልና ማሕበራት በብወከልተን ካብ ስቶክሆልም ድሕሪ ምልዛብና ብሓደ ድምፂ ንስጡም ስምረት፣ ስምረት ኤርትራውያን መንእሰያት ንድሕነት ሃገር ከም ዝወስና ብወግዒ ውሳኔና ንገልጽ። በዚ መሰረት ኣብቲ ንፍጹም ስምረት ዝብል ውሳኔ ዝወሰና ከም ጨናፍር ስምረት መንእሰያት ኤርትራውያን ንድሕነት ሃገር ኮይነን ክሰርሓ ብምሉእ ድምፂ ዝወሰና እዘን ዝስዕባ ማሕበራት እየን። እዘን ኣቐዲመን ኣትየን ኦልሬዲ ሰሚረን መፃ ማለት እዩ። ንሳተን ዝርዝረን ክነግረኩም እየ። EYD ካብ ኣትላንታ ሕቡራት መንግስታት ኣሜሪካ፣ ስምረት መንእሰያት ኤርትራ ንድሕነት ሃገር ሕቡራት መንግስታት ኣሜሪካ፣ ስምረት መንእሰያት ኤርትራ ንድሕነት ሃገር ኣየርላንድ፣ ስምረት መንእሰያት ኤርትራ ንድሕነት ሃገር ዓባይ ብሪጣንያ፣ EYMDC ካብ ስዊስ፣ EYC ካብ ትሮንድሃይም ኖርዌይ፣ EYDC በርገን ኖርዌይ፣ ምንቅስቓስ መንእሰያት ኤርትራውያን ለውጢ ኦስሎን ከባቢኣን፣ ስምረት ኤርትራውያን መንእሰያት ንድሕነት ሃገር ሆላንድ፣ EYC ካብ ጀርመን፣ EYSC ካብ ዓዲ ጣልያን። እዚአን 11 ማሕበራት ኣብዚ ጉባኤ ኦልሬዲ ሰሚረን ኣብቲ ስጡም ስምረት ዝኣተዋ እየን ማለት እዩ። እዘን ሕጂ ኣብዚ ጉባኤ ዝሰመራ ከዓኒ ሰለስተ ማሕበራት ካብ ሽወደን እየን። ከምዞም ዝተከታተሉ ዘለኹም ቁሩብ ክስታይ ስለ ዝነበረ ኣስማተን ከዓኒ ቀዳማይቲ ማሕበር ጥርናፈ ኤርትራውያን ንዲሞክራሲን ፍትሕን ዮቶበሪ ሽወደን፣ ስመር ሊድ ሾፒን ካብ ሽወደን፣ ኤርትራዊ ሽወደናዊ ማሕበር መንእሰያት ንዲሞክራሲን ማሕበራዊ ፍትሕን ካብ ስቶክሆልም ማለት እየን። ጠቕላላ 14 ማሕበራት ብሕብረት ብስምረት ሰሚረን ነቲ ውሳኔ ተቐቢለን ንመፅእ ኣለና ማለት እዩ። البيان الختامي للمؤتمر الشباب اللي عقد في ستوكهولم. اتفق الحاضرين، كانوا جو متفقين من أصل المنظمات الشبابية، واتفقوا أنهم يعملوا تحت إطار اتحاد الشباب الإريتري لإنقاذ الوطن. بصوت كامل اتفقوا أنهم يكونوا يعملوا تحت هذا الإطار ويوحدوا قواهم. والمنظمات اللي وافقت هي كان ذكر أساميها، يمكن حتكون عندي شوية مشكلة أذكرها. هي ال EYEC، EYD أتلانتا، منظمة الشباب لإنقاذ الوطن أمريكا، منظمة الشباب لإنقاذ الوطن إيرلند، منظمة الشباب لإنقاذ الوطن UK، بريطانيا، منظمة الشباب من السويس، منظمة شباب تروندهايم، منظمة شباب برغن، تجمع شبابي لأوسلو وحواليها، اتحاد الشباب الإريتريين للإنقاذ الوطن في هولندا، اتحاد شبابي من ألمانيا، اتحاد شبابي من إيطاليا، وفي في ثلاثة منظمات من السويد اللي هي وافقوا، منظمات شبابية، وافقوا برضو يكونوا جزء. فمعناها في 14 منظمة شبابية إنه اتفقت تعمل تحت إطار واحد وتتوحد. እቲ መዓር የቕምጥዎ እሞ ኣብቲ ኣድላይ ግዜ ዝበለጸ ጋሻ ክመጸካ ከሎ ወይ ገለ ይወጽእ እዩ። ሕጂ ኣብዚ ገዛ ከዓኒ ቅሙጥ ሃብቲ ኣለና። ብደይቡ ዋላ ሓንቲ ክንከይድ ኣይንኽእልን ኢና። ሕጂ ኣብዚ ኣብ መንጎና ብዙሓት እኳ ተኾኑ ንኹሉ ክትብል ኣጸጋሚ ስለ ዝኾነ፣ ግን ናይ ነዊሕ ግዜ ተመክሮ ዘለዎም ሰብ ጸጋ ዕድመ፣ ነቲ ቃልሲ እውን ነዊሕ ግዜ ክጥውርዎ ዝጸንሑ ወለዲ ኣለውና እሞ፣ እቲ መንእሰይ ብዘይ ምርቓ ናታቶም ዋላ ሓንቲ ክስጉም ስለ ዘይዝኽእል፣ ቁሩብ ማዕዳ ከኣ ስለ ዘድልየና፣ ምናልባት ተጋገናዮ ነገራት እንድሕር ኣልዩ እውን፣ ንኹልና ነቲ ተጋግዩ ዝጸንሐ፣ ነቲ ቅኑዕ መሲልና ክንሰርሕ ዝጸናሕና ቁሩብ ማዕዳ ስለ ዘድልየና፣ መጀመርያ ብኣቦና ገዲም ተጋዳላይ ኣቦ ሰውራ ሕሩይ ተላ ባይሩ ክጅምር። ደሓን ሓዲርኩም። ድሕሪ እቲ ዝሰማዕናዮ ጽቡቕ ነገራት፣ ጥዑም ሸኾራኾር በሊዕካስ እንደገና ድሎት ኣምጽኡለይ ምባል ክኾነና እዩ። ኣነ እኳ ዝመርጽ ምኽሪ ዘይምሃብ እዩ። ብዓሸኦም ልቦም ሃልሃል እናበለ ናብ ኣስመራ ገጹ ዘድህብ ዘሎ፣ ሕጂ ነቕርበሎም ምኽሪ ነቲ ሃልሃልታኹምሲ ማይ ገይረ ዶ ከጥፍኦ ከማይ ክትኮኑ ከም ማለት ከይኮነን እዩ። ስለዚ ኣጆኹም ጥራይ እያ እታ ቃል። ምኽሪ ዘድልየኩም እንተኾይኑ ዓቢ ጌጋ እንተጌርኩም ጥራይ እዩ። ሕጂ ግን በታ ጀሚርኩማ ዘለኹም ንቕድሚት ይኹን በቲ ትኣምንሉ ኣምላኽ ድማ ምርቓን ጸሎትን ንገብረልኩም። ኣሜን። باختصار شديد يقول، هو قال حندي فرص للناس المناضلين القدام، أبهاتنا اللي عندهم خبرة وتجارب يدونا نصائح. فبدأ بالأستاذ حروي تلا بايرو، أنا بسميه المختار. وهو قال باختصار شديد إنه أنا ما جاي هنا عشان أديكم نصيحة، عشان ما أخرب، يعني بعد ما أنت وصلتوا لكل النتائج الجميلة دي يكون أي حاجة أقولها حتخرب، لكن أقول لكم أنا بس كلمة واحدة، أنا معاكم ونحن وراكم، لأنه عندكم اندفاع، وإذا أخطأتوا خطأ كبير حنوجه لكم نصيحة، لكن أنتم ما بتحتاجوا لنصيحة، وأمشوا قدام ونحن وراكم. ከምኣ ኸኣ ንእሽተይ ማማ፣ ኣባል ሃገራዊ ባይቶ ማማ ዓሻ ጋዕሳ። ሽግር እዩ፣ ድሕሪ ሕሩይ ምዝራብ መቸም ቀሊል ኣይኮነን። ሕጉሳት ሕቡናት ኢና። ግን ኣዴታት ኩሉ ግዜ ኣቦ ሓንቲ ቃል ኢሉ ክሓልፍ ከሎ፣ እታ ተስዕብ ኣቢላ፣ "ደሓን ዝወደይ፣ እዚኣ ድማ ኣይትረስዓ" ትብል። ሕጂ ድማ ኣደ ብምዃነይ ብጣዕሚ፣ ብጣዕሚ ሕጉሳትን ሕቡናትን ኢና። እንኳዕ ሓጎሰኩም፣ እንኳዕ ሓጎሰና። ኣጆኹም፣ ኣጆና ክብል ይደሊ። ሓንቲ ነገር፣ ትፈልጥዋ ኢኹም፣ ቃልስና ንለውጢ፣ ቃልሲ መሰል እዩ እምበር፣ እታ ሃገር ሓራ ወፂኣ እያ። መሬትና ናህና እዩ። ግን እቲ መሰል ስለ ዝጎደለና ኢና ሎሚ ኣብቲ ሸኾርተት ንብል ዘለና። ስለዚ እዚኣ እንዳዘከርኩም ንእግሪ መንገድኹም ትቕጽሉ፣ ይላበወኩም ማለት እዩ። ይፈልጥ እየ፣ ባህሪ መንእሰይ እዩ። ከምታ ዓይንኹምን ልብኹምን ኣስመራ ትርኢ ዘላ፣ ኣብኣ የብጽሕኩም፣ የብጽሓና። ናትካ ምትብባዕ ከማን ቀሊል ኣይኮነን። سعيدة جدا، مبروك ليكم، لينا، لإريتريا بشبابها. دمتم ذخرا للوطن. عيوننا وقلوبنا كلها متعلقة بكم. زي ما قلت، الأب دائما ممكن يدي أوامر في الأسر التقليدية بتاعتنا ويمشي، لكن الأم تجر وتقول: "تعال يا ولدي، تعال يا بنتي". دي برضو تذكريها، يعني ده ما تنساه. فبما إني أم، هقول ما تنسوا إنه نضالنا وتوجهنا كله هو لتغيير ديمقراطي. نضالنا هو نضال من أجل الحقوق، وإلا إريتريا كأرض طلعت يعني حرة هي، لكن كشعب ما استقلينا. بالتالي تركيزنا يكون في تغيير ديمقراطي من أجل حقوق ديمقراطية، أجل حقوق إنسانية. نحن قاعدين نناضل لكل حقوق الإنسان المنصوص عليها في كل المعاهدات والقوانين الدولية. دمتم ذخرا للوطن، فخورين بكم جدا، وإلى الأمام. شكرا لكم. ኣቦ ወንበር ናይ ሃገራዊ ባይቶ ኣቶ ጸጋይ እውን ኣብዚ ምሳና ኣሎ። ናትካ እውን ቁሩብ ምኽሪ ክንደሊ ኢና። Thank you. እቲ ዝሃብኩምኒ፣ ሓደ ቻለንጅ ምግባርኩም እዩ ማለት እዩ። ጠቓሚ ንቕድሚት ዝኸውን። እቲ ቀዳማይ ግን ኣብዚ መደምደምታ ምብጻሕኩም ዓወት ከም ዘሎ እውን ህዝቢ ኤርትራ ብምእዋጅኩም ዓቢ ኢንስፒሬሽናል መተባብዒ ነገር እዩ። እሞ ከም ኣቦ ወንበር ባይቶ የተባብዓኩም፣ ብሕልፊ ኸዓ ምስቲ ባይቶ ኣብ ጎድኑ ንጎድኑ እንዳሰራሕኩም ክትከዱ ምዃንኩም ምውሳንኩም ዓቢ ጸጋ እዩ። ካልእ ቅንጥብጣብ ዝብሎ ኣነ እንታይ እዩ ግን ኣገዳሲ ዝኸውን ንዓኻትኩም ኣብ ጉዕዞ ነዚ ማሕበርኩም እውን ብድሆ ዝኾነ እንታይ እዩ? ካብ ከይዓበኹም፣ ከይነኣስኩም ዝዓበኹም፣ መብዛሕትኡ ተመክሮኹም ናይ ጭንቅን ሽግርን ስለ ዝነበረ፣ ስለ ዘሎ እውን፣ ነዚታት ንድሕሪት ገዲፍኩም ንጉዕዞ ኣብ ትርእዩ ሰዓታት ሓደ ነገር ትርእይዎ ዘለኩም፣ ማሕበርኩም ከተታብዓኩም ትኽእሉ፣ ናይ ሊትረቸር ምፍታው፣ ንጽሑፍ፣ ዓበይቲ መጽሓፍቲ ኣለዉ፣ ንዓኻትኩም ክጠቕሙ ዝኽእሉ። ብዙሓት ጸሓፍትን ኪነጥበባውያን ኣለኹም ንስኻትኩም እውን። ኣነ ኣብ ህይወተይሲ ካብቲ ኣብ ቤት ትምህርቲ ከይደ ዝተምሃርክዎ ዘንበብክዎ ሊትረቸር ጸጋ ኮይኑኒ። ስለዚ ሓደ ካብቲ እታ ማሕበርኩም ከተተባብዖን ከተተኣታትዎን ዘለኻ ኢለ ዝኣምኖ ንሱ እዩ። ማዕዳ እዩ፣ ቻለንጅ ንዓኹም። እቲ ካልኣይ ነጥቢ ዝብሎ፣ ብዙሕ ግዜ ኣብ ገሊኡ ሚት እዩ፣ ሚቶሎጂ፣ ገሊኡ ከዓ ሓቂ እዩ፣ ኣብ ታሪክ ኣብ ጉዕዞና ንሪኦ ነገር እዩ። ንኣብነት፣ ኣብ ታሪክ ናይ ኤርትራ ንጉሰ ዝበሃል ኣለና፣ ሓደ ሚት፣ ንጉሰ፣ ንጉሰ፣ ኣታ ንጉሰ እንዳተባህለ ዝድረፍ። ኣነ ኩሉ ግዜ ግን ንስድራ ቤት ንጉሰ እየ ደጊፈ። ኣብ ብዙሕ ግዜ ዋላ ቅድም ክጽሕፍ ከለኹ ስድራ ቤት ንጉሰ ብጣዕሚ የድንቖም። ስለምንታይ? ንጉሰ ዕሉል ተሽሚ ነይሩ። ዕሉል ሽፍታ፣ ይዘምት፣ ይዕምፅ፣ ይህድድ ንብዙሓት። እቲ ናይቲ ሶሳይቲ ክሳብ ሕጂ እውን ንሪኦ፣ ዋላ እውን ናይ ሽፍታ ኣድናቒ ባህሊ ኣለና፣ ብዙሕ ግዜ ንሪኦ። ስለዚ ናብ ምንታይ ክዝምብር ኣለዎ እቲ ኣድንቖና? ንኣብነት፣ ስለምንታይ ኢኻ ንስድራ ቤት ንጉሰ ትድግፍ ትብሎ እንትኾነ? ምክንያቱ ስድራ ቤት ንጉሰ ነቲ ባይቶ ዓዶም፣ ልምድታት ዓዶም፣ ባህልታት ዓዶም ኣኽቢሮም፣ ዋላ ምስ ንወዶም ክወግኡ ኣብቲ ኲናት ባዕሎም መሪሖም። እንታይ ኢሎም? ንሕናስ ቆጽሊ ዘየውደቕናሉ፣ ንጉሰ ባዕሉ እዩ ክነግስ ደልዩ፣ ባዕሉ እዩ ክዕንደር ደልዩ፣ ዲክቴተር ኮይኑ ገለ መለ። ሕጂ ላ ኣብ ዓድናስ ኢሎም፣ ባዕልና ቆጽሊ ዘየውደቕናሉ ሰብ መሪሕና ኣይፈልጥን እዩ። በዚ ትኸዶ ዘለኻ እንተ ደኣ ተጉባዕብዕ ኮንካ ኸኣ፣ ንሕና ዓድና መሪሕና ንዋጋኣካ ኢሎም። ተዋጊኦም፣ ተታኺሶም። ሕጂ ሶሪ፣ ግዜ ወሲደልኩም ኣለኹ፣ ግን it's important። ሕጂ እቲ ኲናት፣ ኣብቲ ኲናት ሕጂ ንጉሰ ክመውት ዝወዓለ ዘሎ፣ ወን የረናውሑ መሰኻክር ይድለዩ፣ ገለ መለታት ነው። ምክንያቱ እቲ ነቲ ናይ ሽፍትነት፣ ነቲ ማቾ ሜንታሊቲ ንዕኡ እንታይ ኮንሶሊዴት ምግባር እዩ። ነቲኦም ከኣ እንታይ ይብልወን ነተን ኣደን ኣቦን ነቶም ከይትዕምጽ ህዝቢ ኢሎም ለሚኖሞ ምስ ኣበዮም ግን ተዋግእዎ ምስቶም ህዝቦም ኮይኖም፣ ኣንቲ ናተይ ንጉሰይ ክንደይ ትዕሽዋ ድዩ ገለ ወዶም ክኹነን ወዶም ክመውት እሰን ዝኹነና ኢሎም የሽካዕልሉ። ሕጂ ሓደ ትራንስፎርሜሽን ናይ ኣተሓሳስባ ክመጽእ ኣለዎ ካብቲ ያንግ ጀነሬሽን። ፍቕሪ ምፍታው፣ ለውሃት ምፍታው፣ ንጽቡቕ ነገር ዝገብሩ ሰባት ምድናቕ፣ ኣፕሪሺዬሽን፣ እዚ ክመጽእ ኣለዎ ይብል። ምክንያቱ ሓደ ካብቲ ነጥበ ተቐይሮና እዚታት ክኸውን ስለ ዘለዎ ሓደ ካብቲ እንታይ ሽሙ። ብኻልእ ምናልባት መርየም ሸር ዛት ዊዝ ሚ፣ ኦራል ሂስትሪ ናይ ወለድኹምን ናትኩምን ምጽሓፍ ጽቡቕ ትሬዠር እዩ። ንዓኹምን ንወለዶታት ዝመጽእ እዩ። ንዓኹም እውን ክትጽሕፍዎ እንተጀሚርኩም ሕውየት እዩ ዘምጽኣልኩም። ምኽንያቱ ብዙሕ ክትገልጽዎ ዘይትደልዩ ኣብ ሰዓት እዚ ኣብ ውሽጥኹም ከም ቁምብላ ኩሚሩ ዝህሉ ነገራት ክህሉ ይኽእል እዩ። ስለዚ እዚ ምጽሓፍ ኣገዳሲ እዩ። ዋላ ንእሽተይ ታሪክ፣ ዋላ ሓንቲ ፔጅ ተሃልኹም ወይ ንስኹም ወይ ከዓ ሓደ ግዜ ምሳኹም ዝነበረ ኣብ ጉዕዞ ዝጠፍአ ዝተቐብረ ሂስትሪ ሬከርድ ግበሩ። ንድሕሪ 100 ዓመት ዝመጽእ ፕሮፌሰር ብዛዕባ እቲ ተመክሮ ክጽሕፍ እንከሎ፣ መምክን that evidence will be very important። ስለዚ፣ በዚአን እየ ተኣሽሙ ዝገብር። ግን መጨረሻ ዝብላ፣ እቲ ንቕሎ ሕጂ ብኩሉ ሸነኽ ክተባባዕ ስለ ዘሎ፣ ቀቅድሚ ምጸይ ኣብ ለንደን ሰባት እንታይ ይሓስቡ ነይሮም? መጀመርያ ኣኼባኦም ዝገበሩ፣ እዞም ኣብ ሙሉእ ዓለም ዘለዉ ክኢላታት፣ ምኽንያቱ ኣብዚ ከተተኣትዎ ዘለኩም መቓልሕኩም ቀንዲ ኣርትስ ኤንድ ካልቸር እዩ። ምኽንያቱ ንሱ ዝዝምሮ ብሓንቲ ደርፊ፣ ብሓንቲ ቃል፣ ሓደ ገጣማይ፣ ኣልዒሉ ዝዛረቦ ንብዙሕ ወለዶታት፣ ንብዙሕ ሰዓቢኹም ኣትራክት ክገብር ይኽእል እዩ። ሕጂ ይህነጽ ኣሎ። ከምኡ ካብ ላንደን ዓዲሞምኒ ነይሮም። ኣብዚ እውን ትማሊ ግርማይ ድዩ ይጠቅስ ነይሩ። ብሓደ ዝኸይድ ነገራት ኣሎ። ስለዚ ንሱ እውን ከነተባብዖም ኣለና፣ ነቶም ዘማሮ፣ ነቶም ደረፍቲ፣ ዋላ ነቶም ኣውለ በሃልቲ። It's important culture። የቐንየለይ። السيد ጸጋይ ዮሃንስ رئيس المجلس الوطني، يقول إنه أنا سعيد جدًا بحضوري هنا، ولما نشوف إنه الشباب قاعدين يقوموا، ده يكون عامل inspiration، ساعدوني بالعربي، inspiration. تشجيع. عامل تشجيع قوي. يعني زمان كنا نترجم كده طوالي، لكن حسا أفتكر قاعد العمر نكبر وكده، في مشكلة في الترجمة. فيقول ده عامل تشجيع هو بالنسبة لنا يعني. ويقول أنا داير بعض النقاط اللي داير أذكرها، أقول أنا دايركم تركزوا في الأدب. يعني أجروا الأدب. أنا يقول هو أنا تعلمت كثير من الحاجات مش من تجاربي لكن بقراءة الأدب يعني، فركزوا في الأدب لأنه بنستفيد كثير من الأدب. بعدين يقول في المجتمع بتاعنا في حاجات حقائق وفي حاجات شفوية، ميس كلمة واحد يقول لي. في حاجات يعني موثقة، في حاجات ما موثقة. فمن ضمن الحاجات اللي ما موثقة في قصة بتاعت نقوسي. دي في الثقافة بتاعت التقرينية موجودة. في كان واحد ديكتاتور رهيب اسمه نقوسي. وكان راجل مضطهد، لكن الناس كانوا يحترموه يعني. فعندنا ثقافة، يقول نحن ثقافة احترام المضطهد وكده. لكن أهله له، أبوه وأمه وقفوا ضده ونصحوه، وبعدين لما ما أبى، بقوا مع الشعب ووقفوا ضده، لأنه قالوا له: "نحن ما ممكن يرأسنا زول ما اخترناه نحن". يعني حتى في القصة يقولوا إنه والدته كانت فرحانة في أثناء ما هو قتل يعني. فأنا بقول إنه لازم الثقافة دي نغيرها، لازم نحن ثقافتنا تكون نحن نقيف ونأيد ونكون فخورين بالحاجات الإيجابية اللي الناس يعملوها. تاني يقول تسنيد التاريخ الشفوي، يعني كل واحد منكم عنده تجارب ومريتوا بحاجات كبيرة مريرة، فإن شاء الله اكتبوا صفحة واحدة عن شخص تعرفوه كان معاكم وكده، لأنه يمكن يجي بعدين بروفيسور بعد 100 سنة وده حتكون جزء من التاريخ. وشكرا.